ዝኸበርኩም ተኸታተልቲ መንገዲ ዓወት ኢንተርቴይመንት፣ ንሎሚ ሒዝናልኩም ቀሪብና ዘለና ዛዕባ ካብኦም ሓቲትና ንዝረኸብናዮ መልሲ ናባኹም ክነብሎም ኢና። ዝኸበርኩም ተኸታተልትና ሰዓቡና። መጀመርያ ሽምካ ዶ ትነግረኒ? ናይ ሃይለ እዩ ዝበሃል። ሃይለ፣ ሕጂ ኣነ ብጠጠው ኣቢለካ ዘለኹ ምኽንያት ብኻልእ ኣይኮነን፣ ካብ ዝርድኦ። ነገር ግን ኣነ ዝገብራ ሓንቲ ኣክሽን ኣላ። ሓንቲ ኣክሽን ኣላ፣ ሓንቲ ተግባር ኣላ። ነታ ተግባር እቲኣ ንስኻ እንድሕር ጌርካያ፣ ኣነ ናይ 200 ካርድ ሕጂ ሕጂ ኣብ ሞባይልካ ከእትወልካ። ገብራ ትኽእል ዲኻ? ገብራ እየ። እ? ገብራ እየ። እሞ ኣብ ሞተር ተሰቒልካ ከለኻ ትግበር ኣይኮንኩ ወይ ሞተር ካብ ፋያ መጀመርታ። እ? እሺ። እዚኣ ሞተርካ እያ ወደ ሃይላይ እዩ ከዓ ሽምካ። ስለዚ ሃይላይ ሞተር፣ ሃይላይ ሞተር፣ ሃይላይ ሞተር፣ ሃይላይ ሞተር፣ ሃይላይ ሞተር፣ ሃይላይ ሞተር፣ ሃይላይ ሞተር። እዚኣ ተገዝካ 200፣ ናይ 200 ካርድ ሕጂ ናብ ሞባይልካ ክትወርድ። ጽቡቕ። ጽቡቕ፣ እሺ። ሃይላይ። እሺ። ሃይላይ ሞተር። ኣይክእላኒ። ኣይክእላኒ። ቀጽል፣ 200፣ ናይ 200 ካርድ። ፍታን ሕሸካ። እሺ። ዋ። ሃይላይ ሞተር። ኣይከኣልኒ፣ ብራዘር። ስኻ ድገመና። መጀመርያ ሽም። ተጋዳሊት ሞቸስ። ሓፍተይ ከ? ሓንቲ ሕቶ ክሓትት፣ ሓቶ ከዓ ቅልል ዝበለካን ትምልስለካ ናይ መጨረሻ ካብቲ ናብ ሞባይልኩ ማለት እዩ። ተኸዲንካያ ዘለኻ ቲሸርት ጽሑፍ ኣለዋ። ቁልዕ ኢልካ ከይትምልስ። እታ ጽሑፍ እንታይ ትብል? ኣየንበብኩዋን። ፈትኒ፣ ፈትኒ። ዋ። ኣየንበብኩዋን። ገዚኣ ከለኺ ኢራኽያ? ኣይረኣኹዋን። ኢራኽያ። ከለራ? ፒንክ። ፒንክ ከለር ኣለዋ። ብጣዕሚ ጽቡቕ። ፒንክ ከለር ተኸዲኑ ዘሎ? ቀይሕ ዘለዎ። ካልእ? ሸርሜሎ ኣለዎ። ከለራ፣ ከለራ። ቀይሕ ሸርሜሎ። ካልእ ሕብራ? ካልእ የለን። ጻዕዳ ኣለዋ፣ ጸሊም ኣለዋ። ስረና ኣብ ክፋል ኣካላትና ካብ ዝርከቡ፣ ጨጉሪ ማለት ኣብ ክፋል ኣካላትና ካብ ዝርከቡ ዘይላጸዩ ኣርባዕተ ጥቀስ። ዘይላጸዩ የለን። ኣነ ክምልሰላ? እሺ፣ እሺ፣ ጽቡቕ። ቀርኒ ዓይኒ። ሓደ። ኣርባዕተ ድዩ? ኣርባዕተ፣ ኣርባዕተ። ሓግዝያ ሰፋ። በሊ። ኮይነ ካልእ እሺ፣ የቐንየልና። ብጣዕሚ ደስ ይብል። የቐንየልና። ኣመስግን። መጀመርታ ሽምካ ዶ ክተላለየና? ስመይ ኣማን ዋሴ ይበሃል። ጽቡቕ፣ ብጣዕሚ ኣማን ዋሴ። ኣብ ኣካላትና ኩሉ ሙሉእ ማለት እዩ። ኣበየናይ ቦታ ጨጉሪ ይርከብ? ጨጉሪ ኣብዚ መንጋጋኻ ይርከብ፣ ጭሕሚ ይበሃል። ካብ ኣፍንጫኻ እዝንኻ እውን ይርከብ። ኣብ ካልእ? ኣብ ርእስኻ። ኣብ ካልእ? ኣብ መድሮኻ። ኣበይ፣ ኣበይ? ኣብዚ ከብድኻ፣ ኣብዚ ቀሰፍ፣ ኣብዚ ቀሰፍ። ይቀሰፍ ማለት ጥዑይ ጌርካ ተዛረብ ማለት እዚ፣ ናብ ካልኦት ሰባት ዝበጽሕ ስለ ዝኾነ ይቀሰፍ። ኣየ፣ ይብራረልካ ከዓ ንዓቐብ። ብጣዕሚ ጽቡቕ። ሕጂ ካብቶም ጨጉሪ ዘለዎም ክፋል ኣካላትና ኩሎም ክትምልሶም ኣይከኣልካን። ምኽንያቱ ኣብ ሓሙሽተ ከም ዘለዉ ኢኻ ነጊርካኒ። እቶም ተረፍ ዘለዉ ከዓ ኣይነገርካን። እሺ፣ መጀመርያ ሽምኪ ዶ ክትነግርኒ? ሽመይ ወይኒ ይበሃል። ጽቡቕ ወይኒ። ንዝሓተካ ሕቶ እንድሕር መሊስክለይ፣ ሕጂ ሕጂ ናይ 100 ካርድ ናብ ሞባይል። ካብ ዘለዉ ጸጉርታት ዘይላጸዩ፣ ዘይላጸዩ፣ ዘይላጸዩ ጸጉሪ ክፋል ኣካላትና ኣርባዕተ ጥቐስ። ዘይላጸ ጨጉሪ ወይ ሎማዓንቲ ፊና እያ። ጽቡቕ ሓሳብ ብርኽቲ። ሕጂ ንዝሓተኪ ሕቶ ብቐጥታ እንተ ደኣ መሊስኪ፣ ናይ 100 ቅርሺ ካርዲ ናይ ሞባይል እንድሕር ኣለኪ፣ ካርዲ ትራንስፈር ግበረልኪ። ሞባይል ተዘይብልኪ ከማይ፣ ካብ 100 ቅርሺ ኣብ ኢድኪ ክህበኪ። ጽቡቕ። ን100 መካይን ብሓንቲ ጠጠው ከብል ዝኽእል ፍጡር መን እዩ? ኣይፈልጥን። ካሊእ ሕተተኒ። ኣጆኺ፣ ኣይትፈልጥዮን? ኣይፈለጥኩን። ብጣዕሚ ጽቡቕ። እሺ፣ ኣይፈለጥክያን ኣለኺ። ኣብ ክፋል ኣካላትና ካብ ዘለዉ ጨጉርታት ዘይላጸዩ ኣየኖት እዮም? ኣፍንጫ ጸጉሪ። ሓደ። ቅርኒ ዓይኒ ጸጉሪ። ክልተ። ወስኺ ኣጆኺ። እንዴ፣ ፈልጥካ ማዕረ። ኣርባዕተ ጥቐስ እንዲ፣ ኣርባዕተ። ብጣዕሚ እየ ዘመስግን። እሺ፣ መጀመርያ ሽምካ ዶ ከተላልየኒ? እሺ፣ ኤፍሬም ይበሃል። ጽቡቕ ኤፍሬም። ሕጂ ኤፍሬም፣ ኣነ ዝጥየቐካ ሕቶታት ኣለዋ። እተን ሕቶታት ከዓ ሰለስተ እየን። ዘስክፍ የብሉን። ኩሉ ንኣፍልጦን ንምስትምሃርን ስለ ዝኾነ ፍቓደኛ ዲኻ? ቅድሚኡ ግን ስምካ ይደልየ። ስመይ ፊልሞን በረኸት ይበሃል። ኣዳላዊ ናይ መንገዲ ዓወት ኢንተርቴይንመንት እየ። ጽቡቕ። ባርከስ መጀመርያ ቀዳመይቲ ጥያቄ ኣጠቓቕማ ኮንዶም፣ ካልኣይ ጥቕሚ ኮንዶም፣ ሳልሰይቲ ከዓ ኮንዶም ዝጥቀም ክፍሊ ኣካላትና እንታይ ተባሂሉ ይጽዋዕ? እታ ናይ መጀመርያ ንገረኒ፣ ካብ ቀስ ብቐስ ንከይድ። ናይ መጀመርያ ሕቶ ኣጠቓቕማ ኮንዶም ክትገልጸለይ ትኽእል? ብትምህርቲ ዝተምሃርኮ እምበር ብኣካል ገይረ ስለ ዘይፈልጥ፣ ዝተምሃርኮ ግን መምህረይ ዘለኒ ከርዳእካ። ጽቡቕ። እሺ። ግን ከይወጻእኹ መሸኒተ እየ ክነግረካ። እሱ ችግር የብሉን። ችግር የብሉን። መሳርሒ ኣላ። ብቓል ስለ ዝኾነ፣ እወ። ብቓል እዩ። ከመይ ከመይ ትገብሮ መጀመርታ ብቓል እዩ። ናይ ቃል ሕቶ እዩ። እሺ። መጀመርያ ኮንዶም ሓንቲ ኣፍ ኣለዋ። እሺ፣ ሓንቲ ኣፍ ኣለዋ። መጀመርያ ተጠቕሊላ ትመጽእ፣ ደሓር ተዘርዛሪት ማለት እዩ። ካብኡ ልክዕ እቲ ናይ ወዲ ተባዕታይ፣ ምስ ተንቀሳቐሰ ከፍቲ ዝነበረ ደው ዝበለ ተእትዎ። መጀመርያ ተኸፊታ እያ ትመጽእ፣ ምስ ኣተኻ እያ ትዝርዘር። ካብኡ ደሓር ስምዒትካ ምስ ኣፍሰስካ ኣውጺኻ ትገብሮ። ጥቕሙ ኸ እንታይ እዩ ጥቕሙ? ካብ ሕማማት ምድሓን። ካብ ምንታይ እንታይ ዝበሃል ሕማም? ኣነ ሓደ ጥራሕ እየ ዝፈልጥ። እሱ እንታይ? HIV ኤድስ። ብጣዕሚ ጽቡቕ። እቲ ኮንዶም ዝጥቀም ክፋል ኣካላትና እንታይ ተባሂሉ ይጽዋዕ? ብውሽጢ ዘሎ መሸኒት እዩ፣ ግን ቆርበት እዩ። ጽቡቕ። ዝኸበርኩም ተኸታተልትና፣ ክምልሶ ዝጸንሐ መልሲ ሰሚዕኩሞ ኢኹም። ቅኑዕ ዝኾነ መልሲ መሊስኩም ኢልኩም ባዕልኹም እትህብዎ ርእይዎ ከዓ ናባኹም ንገድፎ ኢና። ብሓንቲ ኢዱ 100 መካይን ጠጠው ከብል ዝኽእል ሰብ። ብሓንቲ ኢዱ 100 መካይን ጠጠው ከብል ዝኽእል ሰብ። ፈጣሪ። ፈጣሪ። ፈትኒ፣ ፈትኒ። እወ። ፈጣሪ ግን ፈትኒ ጆን። ኣጆኹም እባ። ኣይፈለጥክዮ? እሺ፣ የቐንየልና። ፈቓደኛ ኮንኪ ንሓተት ሕቶታት ክትምልስ ዝተዳለኽሉ ብጣዕሚ ነመስግን ኢና። የቐንየልና። እሺ፣ ርግቢ። ርግቢ። ንዓይንኺ ዝስሕበኪ ወይ ንዓይንኺ ዝማርኸኪ ባህ ዝብለኪ ወዲ ተባዕታይ ከመይ ዝኣመሰለ እዩ? እሱ ነዊሕ ኮይኑ፣ ጉልበት ዘለዎ። ጽቡቕ። ነዊሕ ኮይኑ ጉልበት ዘለዎ። ኣዎ። መልክዑ ኸ? መልክዑ በቃ። መልክዑ በቃ መልክዑ። መካከለኛ። ቀይሕ ወዲ። እስከ እቲ ዕግበተይ እዩ፣ በቃ እዚ ናተይ ሕልሚ እዩ ትብልዮ ወዲ፣ ሙሉእ ነገራቱ፣ መልክዑ፣ ኣከዳድንኡ፣ ቁመቱ፣ ጉልበቱ፣ ኩሉ ዝርዝር ኣቢልኪ እስኪ ንገርኒ። ወይ ነቲ ትብህግዮ ወዲ ኣሕጽር ኣቢልኪ ግለጽለይ፣ ኣሕጽር ኣቢልኪ። በቃ ነዊሕ ወዲ ኮይኑ ጉልበት ዘለዎ፣ ደረት ዘለዎ፣ ደስ በሃሊ፣ ካብኡ ኣከዳድንኡ በቃ መካከለኛ ኣለካ ሓቂ፣ ካብኡ ጸባይ፣ ኣብኡ ከዓ ጸባይ፣ ቀዳማይ ነገር ጸባይ ዘለዎ ማለት እዩ። ካብኡ እሱ ንዓይ ዝኽእል። ወገለ ገለ ኣጓልት ግን ሰብኣይካ ንኽቐጽዓካ ዋላ እንተ ደኣ ኣኾሪኻዮ ክወቕዓካ ኣለዎ። እንሓንሳስ ምውቃዕ የድሊ እዩ። ጸባይ ምግባር የሻድነካ እዩ፣ የሰድደካ እዩ ይብላ እየን። እዚ ከመይ ትርእዮ? ብወገነይ ይፈቕዶ ምውቃዕቲ። ኣይትፈትውን ምውቃዕቲ፣ ኣይትመርጽን። እሺ፣ የቐንየለይ። ከምቲ ሕልምኺ ወዲ ይፍጠረልኪ። እሺ፣ መጀመርታ ሽምካ ዶ ክትነግረኒ? ኤፍሬም ይበሃል። ጽቡቕ፣ ኤፍሬም። ክዳን ክትገዝእ ከለኻ ወይ ጫማ ክትገዝእ ከለኻ ናብ ሓደ ቡቲክ ኣቲኻ ንዓይንኻ ዝኣትወልካ ጫማ ክዳን ኢኻ ትገዝእ። ክትገዝኦ ከለኻ ነቲ ጫማ ብምስትውዓል ኣስተውዒልካ እንታይነቱ፣ ጥራቱ ኣረጋጊጽካ፣ ብራንድነቱ ኣረጋጊጽካ ገለ ኢኻ ትገዝኦ፣ ሓቀይ ዶ? ነቲ ትኽደኖ ጫማኻ ብደንቢ ትፈልጦ ኢኻ፣ ጥዑይ ጌርካ ወይ ንማልያኻ ብደንቢ ትፈልጦ ኢኻ። ጌርካያ ዘለኻ ጫማ ኦል ስታር እያ መስለኒ። ስለዚ ኣብ ኦል ስታር ጫማኻ ክንደይ ነዃላት ኣለዋ? ሸውዓተ። ሸውዓተ ጥራይ? ሸውዓተ ይመስለኒ፣ ሸውዓተ። ትሕት ኢልካ ስለ ዝረኣኻየን ድማ እቲ ሽሙ ክትቆጽሮ። እቲ ሕቶ ኣቐዲምካ ንዝተሓተትካዮ ሕቶ ክምልሶ ይከኣልካ ዘለኻ። ኣብ ጫማኻ ዘሎ ኩሉ 28 እዩ። ኣክላይ ናይ ሓደ ዘልካ ሲንግ ዘልካ ምስልካ ኖርማል። ጽቡቕ። ኣብ ክፋል ኣካላትና ካብ ዘለዉ ጨጉርታት ዘይላጸዩ ኣርባዕተ ጥቕስ፣ ዘይላጸዩ ማለት እዩ። ዘይላጸዩ ቀርኒ ዓይኒ ሓደ፣ እዚ እውን ንባዕሉ እንታይ እዚ ቅንድብ ክልተ። ዘይላጸዩ። እወ። ካልእ የለን በቃ፣ እዚኦም ክልተ ማለት ካልእ ይፈልጥ። ካልእ ይፈልጥ። ናይ ቀርኒ ዓይኒ እርሱ ነው ይላጸዩ እንድሕር ብችካት። ስለዚ ንዝተሓተትካ ሕቶ ይመለስካ ዘለኻ ማለት። በቃ ቀርኒ ዓይኒ በቃ ሓደ። ፈቓደኛ ንዝኾንካዮ የቐንየልና። ተመሳጊና። Thank you, thank you. እሺ፣ እምበኣርከስ ሕጂ ድማ ናብ ቦታ ስራሕ እንዳ ምቀሳ ቤት ወይ እንዳ ቀምቃማይ ወይ ባርቤሪ ኣቲና ኣለና። ዝረኸብናዮ ሰብ ከዓ ኣብኡ ክሰርሕ ዝጸንሓና ሰብ ዋና ናይቲ ባርቤሪ እዩ። ሕጂ ዝኸበርኩም ተኸታተልቲ መንገዲ ዓወት ቻነል፣ ስራሕ ካብ ሕሜትን ተንኮልን ዘህድም ብርቱዕ ጋላቢ ፈረስ ምዃኑ ንፈልጥ ኢና። ሕጂ ድማ እዚ ዝሰርሖ ዘሎ ስራሕ ጨጉሪ ብምቕምቃም ደቂ ሰባት ኣብ ምጽብባቕን ኣብ ካልእ ማልእን እዩ ዝሰርሕ። ንዕኡ ዝጥይቖ ጥያቄ ድማ መጀመርታ ግን ሽሙ ክነግረና እሞ ናብኡ ከብለኩም። ወይ ተኽለ ሓዲስ ይበሃል። ጽቡቕ፣ ማርከስ ተኽለ ሓዲስ። ኣብ ኣካላትና ጨጉሪ ዘለዎም ቦታታት ክንደይ እዮም? ኣብ ኣካላትና? ኣብ ኣካላትና ዝርከቡ ጨጉርታት ክንደይ እዮም? ሰለስተ። ኣበይ ናበይ? ኣብ ርእሲ፣ ኣብ መጎቅዒ፣ ኣብ ታሕቲ ናይ ጣሽማ። ኣብ ታሕቲ ናይ ጣሽሙና ማለት? ኣብ መሸኒትና ማለት እዩ። ጽቡቕ። ኣብ ካልእ ከ ኣይርከብን እዩ? እቲ ፍሉጥ እምበር። እቲ ፍሉጥ፣ እቲ ዘይፍለጥ ከ? ጽቡቕ፣ እቲ ፍሉጥ ኢሉ፣ እቲ ዘይፍለጥ ከ? እቶም ዘይፍለጡ ካበይ ኣበይ ዘለዉ እዮም? ኣብ ሙሉእ ሰውነትና ስለ። ሕጂ ዝኸበርኩም ተኸታተልቲ መንገዲ ዓወት ኢንተርቴይንመንት፣ ኣብ ኣካላትና ዝርከቡ ጨጉርታት ኣብ ሰለስተ ቦታ ጥራሕ ኣይኮኑን ዝርከቡ ነይሮም። ኣለዉ እዮም ካልኦት ማለት እውን ዘይጠቐሶም ኣለዉ እዮም። ሕጂ ነቲ ሕቶ ሙሉእ ክምልሶ ስለ ዘይከኣለ፣ ምስናይ ቅርትኡ እታ ናይ 100 ቅርሺ ካርዲ ኣይተረኸበትን ዘላ። የቐንየልና። የቐንየልና። መጀመርያ ሽምካ ዶ ከተላልየና? ካሕሳይ ሳሌሕ ኣየለ፣ መሓመድ በሽር። ብጣዕሚ ጽቡቕ። ክልተ ሕቶታት ኣለዋኒ። ቀዳመይቲ ሕቶ ሓቲተካ ንትምልሳ መልሲ ናይ 100 ቅርሺ ካርዲ ናብ ሞባይልካ ኣላታ። ካልኣይቲ ኣክሽን ንዘርኣረኹኻ እንተ ጌርካያ ኸዓ ንዓ እውን ናይ 100 ቅርሺ ካርዲ፣ ጥቕልል ናይ 200 ቅርሺ ካርዲ። ዳርጋ ዝበላዕኽዎ ጌርካ ቁጸሮ። ብጣዕሚ ጽቡቕ ተፈኻኻሪ ኢና ረኺብና ዘለና ክቡራት ተኸታተልቲ መገዲ ዓወት ኢንተርቴይመንት። እታ ቀዳመይቲ ሕቶ፣ ኣብ ክፋል ኣካላትና ካብ ዘለዉ ጨጉርታት ዘይላጸዩ ኣየኖት እዮም? ካልእ ዘይላጸ የለን። ክቡራት ተኸታተልትና፣ ንቐዳመይቲ ሕቶ ዝሓተትዎ ሕቶ ብግቡእ ክምልስ ኣይከኣለን። ስለዚ እታ ናይ 100 ቅርሺ ካርዲ ሓንቲ ካንስል ኮይና ኣላ ማለት እዩ። ተቀሪያ ዘላ እታ ናይ ዩኒቨርሲቲ ኣክሽን እንተ ደኣ ተዛቢርዋ ናይ 100 ቅርሺ ካርዲ ተሪፋቶ ኣላ። ናብታ ኣክሽን ሓሊፍና ኣለና። ኣክሽን ሙባረክ ንሽ ሓቀይ። ስለዚ ሙባረክ 100 ቅርሺ፣ ሙባረክ 100 ቅርሺ፣ ሙባረክ 1 ቅርሺ፣ ሙባረክ 100 ቅርሺ፣ ሙባረክ 100 ቅርሺ፣ ሙባረክ 100 ቅርሺ፣ ሙባረክ 100 ቅርሺ። ዝነበረት ኣክሽን እዚኣ እያ። ኣጆኻ፣ ሞክር። ሙባረክ 100 ቅርሺ። ስለዚ ናይ 200 ቅርሺ ካርዲ ቀሪና ኣለዋ ማለት እዩ። ቻለንጅ ክሞላ ናይ 50 ቅርሺ። መጀመርያ ሽምካ ዶ ክትነግረና? ነጋሲ ገብረመድህን ጸጋይ። ብጣዕሚ ጽቡቕ፣ ነጋሲ ገብረመድህን ጸጋይ። እዛ ተኸዲንካያ ዘለኻ ቲሸርት፣ እታ ጃኬት ዘይኮነት፣ እታ ቲሸርት ተኸዲንካያ ዘለኻ ካበይ ኢኻ ዓዲግካያ? ካብ ሽረ ዓዲገ። ካብ ሽረ፣ ካብ ሽረ። ጽቡቕ። ክትዕድጋ ከለኻ ምልክታታ ርኢኻ ደስ ኢላትካ፣ ኣስተውዒልካላ፣ ብራንድነታ ርኢኻ ዲኻ ዓዲግካያ ዋላስ ከመይ? ኣስተውዒልካ ዲኻ ገዚእካያ ክትገዝኣ ከለኻ እታ ክዳን? ዋላስ ስኢልካ መሸፈኒ ቆርበትካ ኢልካ ኢኻ? ስኢላ መሸፈኒ ቆርበት ኢለ ዓዲገያ፣ ነበር ሚት። ብደንቢ ትፈልጣ ዲኻ ማለት እዩ? ኣይፈልጣ፣ ኣይፈልጣ። ብደንቢ ትፈልጣ። ክንደይ መልጎም ኣለዋ? ክልተ መልጎም ኣለዋ። ክልተ መልጎም ኣለዋ። እወ። ጽሑፋ ኸ? ዋ፣ ጽሑፋ የንበብኩዋን። ወይ ከንብባ ዶ? ተመሊሰ? እሺ፣ ኣንብብ። ግራ ዶ? እያ። ኣንቢበ እያ። እንታይ ነይራ? ኣንቢበ እያ። ኣንቢባ ዶ? ኣዲዳስ እያ ትብል ዘላ። ኣዲዳስ ስለዚ እያ። ካብቲ ድደለናዮ ዝነበረ ሕቶታት፣ ጽቡቕ ዝኾነ መልሲ ኣብ ሓደ ረኺብና ኣለና ማለት እዩ። ናብ ካልእ ክነብለኩም። ካልኣይ ሕቶ፣ ካልኣይቲ ሕቶ እውን ኣብ ክፋል ኣካላትና ካብ ዘለዉ ጨጉርታት ዘይላጸዩ ኣርባዕተ ጥቀስ። ዘይላጸዩ ማለት እዩ። ዋ፣ ዘይላጸዩ ብዙሓት እዮም። ኣርባዕተ ካብኣቶም እስከ። ዋ፣ ዘይላጸዩ ኣዳ ተራስና እዮም ዘለዉ። ዘይላጸዩ ብዙሓት እዮም። ኣርባዕተ ጥቀስ ካብኦም። ዘይላጸዩ። እወ። ካብቶም ኣዲዳስ ድዩስ ካብቶም ሰባት? ክፋል ኣካላትና። ክፋል ኣካላትና። እወ፣ ጨጉርታት ዘለውዎ። ንኣብነት፣ ናይ ርእስና ጨጉሪ ኣሎ ዶ? እወ። ከምኦም ዝኣመሰሉ ኩርኩዒት ክፋል ኣሎ፣ ኣካላትና። እና እዚ ኣሎ፣ ግንባር ኣሎ፣ ገለ ኣሎ። ብዙሕ እዩ፣ ብዙሕ እዩ። የቐንየልና፣ የቐንየልና። ብጣዕሚ ኢና ነመስግን ነጋሲ፣ የቐንየልና።